برد فيليمون حاش فراي 31 تكمتي 2014 وتما حاش فراي زنبرنا أسرات ساعة 10 كابينا سمنات تتصوعنا عبتاح كنسعن زجمرنا مبقس بوطنا نبر نعربو دو صرفا فدت أي نبرا نعم دبر تعليم نورد كم زنبرنا جن رجس كوين نبرا نبي كنا نخون سام حوي كابتا أبريخنا دو زنبرنا بوتا كي تسعنا كلنا فيلمون حيتني نس فيلمون أبعدينا نفرد اتتحوت مؤزوز بعلني حين حبون فيلمون ودي جزاوتي سلا زنبرا بحسب حمد كحمنا كعشنا تسعتنا نعبينا فيلمون أبونا دين تقادر تزنبرو مو دي حرم ستعيسي منيرو أديو ما أكلاي قصف زنبرا دين قلعو جزاوتنا تلاخنا ينكج عيبانا سلا زنبرا أزينا إنا نفوتون أبو وأبرسهم اسكجو سلا زنبرم بزع جيزي خاب جزازو وصينا برون بزي كان مستساعتيلو كاب عاسب مسمس أزرخبهم وتهدر انت زي كوينو بتمسات زعلو لهم سباي نبران بحافشات طباينا يتاس الرخ مميهم كلخو حدوكا عينهم تدفن زبلو ما يركبن نفيلمون ونكمو فيلمون صباغ صحفوتو عمنا صبوغ سلا زنبرا أب حشفرين كلنا وتم برسنالات حاجة زاب زلاليلو وان نسي سواع بتواي يخونا تحساسبو يرنقو سلا زنبرو دما صحيفو مسودة زلو مقبي وومو بين خام بلع سلا زي فوتو نابانا يا حبي زمصو كلنا تأكيبنا دما نمقبو بزستلع على زبزحنا نفيلمون نفولتو هبلع لي خطر فقر نبرنا من أرى أنا مستمع عبيت مخانو عمنا قرر بنيرنا زلو يبني زلني هبو زي شجرني حتو زي تردو حتني ببعامنا دما عمنا زفقدو يملسلو تاشا معلت زحاتة حتو جن نعين نبوزحت كم زخمين حنكل كويناتنا نبرت عشان قايدو نابينا عمنتاي كوفيلنا خمس نبرناون بخطر فرحن نابي كون نخون بزبل وقت أروحتون تشرشرنا مقامتنا خصاب زي نفلتنا كوينا زنبرنا نابي مخبا هالين تافي لحوي إذا حتى نحطو دحرق نديك إذانت مولس كله أنا مون موفاقو سيچنكتي تماسا صار حتى حتتكو رسيو كحتى كابا نابينا نخيز لنا إذا قدموا زحتة نحطو تمليس دربيلو حساس كمستافر نخو فيلمون جن نخمستاز قونجي زي نبران زي عملو دفئلو بعنجيتي مريتي سحتر أملا خلون تاجوخا جاجاو وجهو ملس أجوخان زي الليني نمت عبيتي حبو نخسنا أمون كبو تقفا بلكو نسو أب قدامي تبتاح أنا أبصار سيد تمهدي منادما نابتنا بي مخانو زي فدتني أبوتا قعزونا غزلنا اتسقط كستحوسو قعزو ساعتات وسيد نبرا مستبزحنا عالنا سيبنا فحتحت نملكو أنت نبرنا معيز بلا أبزبان الرؤسون بتم حلوتنا مهرمتي ورس لازنا برجن كلاتنا تنفاسنا حبينا هنا نقع زنيرنا اتسحتي لو سمع زنا برا زربا أبالات انت زي كوينو أمونقنا سأتا سفنا اتسأتا جن لبوزح ساعتات سأنا حين برا بقم ساعة سلسة وقعتها كبابتون كل حسمس بس احنا بحشو حشو خابسة معنا الأوان بزمسي زي بلنا دمسي نازارنا دنكرو بومتا نايت دمسي همتا سلا زي تحوسو تتوقاس نجر كم فنج مسال زي مخانو رجس وصرنا متوقاس قوم ما ميكينا مخان دما ناكلنا قمت كنا بغرمينا نما أكلنا أنت سافرا زل برادك نستيو عويات كسمع متجمراجن جلذ سنبر نجر كم سفترة خنقمت كالنا جل أبالات بفتنة حنينهم كوردو صرفوا جل أبالات كفرارنا متجمورين بار اتزاس دم نجر سفترة وتم أبالات نتعت خمس وردو بتناي بتحت مبرحة تمارحنا ينارينام كلتا خبانا كهارمو خمسة تحزرما بت زبل نايك أنزا دمسي تمارحنا فلتنا وتم أبلع علي زنبور أبالات بزخونات تسريق مثل زنبورو كأسكيرة رأسي قلقلة لقدامها معدخو شعر نشعقاء كثري أزاس دمم كسمعو زبهر ترئيت عفيتا يقف بلني فيلمون متعبيتي زنبرة أبتسألي مسرقيا بخبدو داكيسو كلتا داو زراقيحو يسحق نبرة اتا مكينا بفتنة قويت كتكيدن كلا سلازنة ترى حيل حويسيو مستسألي مسرقيا تلاتيمو رأسو كم بالانشنا تتوكيس دما دمو خزار راخو هبتو مكرو هيوتي كعصم بالرأس ساب كتوكوس كريناي مجمر عوان نبرة أكالاتي هم فتحيتو رأسي صرورو كساب زبلان دما لبع قرقيرني نايتم لاسحيقتا سرني قني بولكو وتم أبالا درو هبت فيلمونن كلا عين زنبورو بوتا بسيحم نبرو وتم قلقو جل نابتو أقرو تسيرو زقنزو زنبر أسر كخدون كلو
ገሊኦም ድማ ናብ ፊሊሞን ኣበሉ። ርእሲ ፊሊሞን ተተኪሱ ነቲ ጸሊም ጽርግያ ብዶሙ ሓጺቡ ቀይሕ ቀለም ለቕሊቕዎ ነበረ። እቶም ብረትን በትርን ሒዞም ዝነበሩ ኣባላት ብስምባደል ኢሎም እናልቀሱ ከቐብሮ እዩ ትስቢተይ ዝነበረ። እቲ ብቅድመይ ዝርኦ ዝነበርኩ ኹንነት ግን ምስታ ቀዲመ ዝረኣኽዎ ዘባህርር ትርኢት ዘመሳስል ወጅህ ነበሮ። እቶም ኣባላት ኣብ ልዕሊ ኮይኖም ኣብ ዝተተኮሰ ርእሱ ይገድፉ፣ ኣብ ሕቁን መላእ ኣካላቱን በቲ ሒዞሞ ዝነበሩ ገዚፍ ዱላ ካርምውን ከለዉ ነብሰይ ክቋጻጸር ኣይከኣልኩን። ውይ ክብል እንተደለኹ ገዚፍ ዓጽሚ ኣብ ጉሮሮይ ከም ዝተሸኽለ ላሕታት ቃንዛ ድምፂ ስሚዐ ተለኸትኩ። ምርኣይ፣ ምስማዕ፣ ምሕሳብ፣ ምግንዛብ ምኽኣል ኣብየኒ። ኣብ ልዕሊ እቲ ድሮ ትንፋሱ ሓሊፋ ምዃና ዝገመትክዎ ፊሊሞን ዓርከይ ኣብታ ዘላታ ተወሰኸታ ካርሞ ተጽቢታ ኣይንብረን። ኣብ ባህልና ንጉስ ከይተረፈ ሬሳ እናሓለፈ ኣብ ዘለዎ ክቖም ዘገድስ ስነ ስርዓት ኣብቶም ኣባላት ኣይነበረን። ትንፋስ ናይቶም እሱራት ባዕላቶም ክሕጽርዎ እምበር መልኣክ ከሞት ብሓደጋ ሳቢቡ ክወስደሎም ዝደለየ ይመስሉን። እቲ ጸሊም ጽርግያ ቀዲሞዎም ከይወስዶ መዛን ብኢዶም ክሳልዎ ናይ መወዳእታ ምርጮም ወሲዶም ብዓይኒ ብለይ ስኒ ብለይ ጨፍጨፍዎ። እቲ እግሩ ዝተሰብረ ኢዱ ተደግመ፣ እቲ ርእሱ ዝተተኰሰ ኣካላቱ ተማናንሐ። ተተሰኪሞም ድማ ነቲ ሓደ ተቐዳመይቲ መኪና ንፊሊሞን ድማ ናብታ ንዓና ሒዛትና ዝነበረ ሳልሰይ በጣሕ ኣብ ልዕሊና ደርበይዎ። ሽዑ እተን ምሳና ዝነበራ ደቂ ኣንስትዮ ነቲ ጸምጸም በረኻ ብኣውያተን ነቕነቆ። ዋጭዋጭተን ዓድኹም ጸኒተያ ዝብል ነጋሪት ዝተነፍሖ ህዝቢ ዘስምዖ ቃልና ጣዕመ። ጎረረአን ኣብ ምጽኣት ዓለም ዝጋዋሕ መቓልሕ ኣውያት መሰለ። ብድሕሪ እዚ ትመሃረምቲ እውን ናባና ገዓዘ። ነቶም ንበኪ ዝነበርና ጓልና ንኹን ወድና ንባዓትና እንተዘይውሒጥናዮ ክሳብ ሞት ውሕጠና ገሪፎም ኣሰሮም ከስዕቡና ምዃኖም ነገሩና። ዝኾነ ሰብ ሙዩቕ እንተኢሉ መቓብር ዝናፈቐ ጥራዩ ኣባትር ኣብ ርእስና ዓለበ። ንድሕነቱ ክብል ዝተዛረበ ኣይነበረን። ሬሳ ዝበልዖ ኣራዊት ኣብ ዘለውሉ እዋን ህይወት ዘለዎም ፍጡራት ስቕታ ኸማን ተድሒንዎም እዩ። ኩልና ስቕበልና። ኣጋጣሚ ኣብ ጫፍ ቦታ ተቐሚጠ ስለ ዝነበርኩ ፊሊሞን ናብ ርእስና ይትሰንድዩ። ኣብ ታሕቲ ከይነቐምጦ መቐመጥ ጫናውን ብንቡር ኮፍ ምባል ስኢኑ ነሄዱ። መእተዊ ቦታ ኣይነበሮን። ካብ ርእሱ ነዚዑ ናብ ታሕቲ ዝወርድ ዝነበረ ጸረርታ ደሙ ግን ቦታ ረኺቡ ናብ ሙሉእ ኮፍ ኢልናዮ ዝነበርና ሓፂን ከስፋሕፍሕ ጀመረ። ደሙ ክሳብ ሰማያዊ ሕብሪ ዝሕዝ ናባና ወሓዘ። ክዳንና ብደም ጨቂዩ ቆምጣዕጣዕ በለ። ዝብል ናይ ቃንዛ ድምፂ ንኣእዛና ባሕቶ። ሽዑ ድማ ፊሊሞን ትለዋ ፈቃር መታዓቢተይ ትንፋሱ ከም ዘይሓለፈ ዝፈለጥኩ። ምስቲ ክፍተት ዝተፈጥረ ምትኳስ ናይ ርእሱ ግን ነቲ ካብ ፍንክሕካሕ ርእሱ ዝደሚ ዝነበረ ደም ርኤ ብህይወት ክሰርር ከም ዘይክእል ንቡር ወሰድክዎ። እቲ ካብ ኣካላቱ ነዚሑ ናባይ ዝውሕዝ ዝነበረ ደም መላእ ኣካላተይ ሓጺቡ ምስቲ ዝነፍስ ዝነበረ ንፋስ ክነቅጽ ስለ ዝጀመረ ኣብ ክዳነይ ነቒጹ ፍሕት ምባል ከላዕኒ። እቶም ኣብ ጥቓይ ዝነበሩ እሱራት እውን ብተመሳሳሊ ከምዚ ኸማይ ተሸገሩ። ካልእ ዝዓበየ ሽግር ናይቲ ደም ጨና ይብርታዓና ስለ ዝነበረ በዓለ ጽበት ዓብዒብና ኩልና ኣብ ንሓድሕድና ከነምልስ ጀመርና። ንወርደሉ ቦታ ንውሓት ክህልዎ ስለ ዝኽእል ግን ከምኡ ኢልና ክንጸንሕ ንኹልና ዘይዋፀና ምዃኑ ተገንዘብና። ኩልና ብምንቅስቓስ ተራዳዲእና ነቲ ኣብ ልዕለይና ዝነበረ ፊሊሞን ፋቕ ክንከፍተሉ ፍሕትሕት በልና። ፊሊሞን ዘልሓት ኢሉ ብመንኮበይ ኣቢሉ ናብ ገጸይ ዓለበ። ኣብቲ ኸፋት ርእሱ ብኣፈይ ገይሩ ብኸንፈረይ ለመም ኢሉ ስለ ዝሓለፈ ድማ ደሙ ዘይድሊ ጥለትን ጨናን ፈጠረለይ። ልበይ ዕግርግር ኢልኒ ኣብ ገጹ ኣምለስኩ። ጭንቀተይ፣ ፍርሀይ፣ ወፅዓይ ምስቲ ተምላሰይ ተሓዊሱ ክወፀለይ ተመነኹ። የግዳስ መሊሰ ዳእ ተስፋ ቆረፅኩ። ንሞት ልዕልቲ ንኽመወት ዝሰሓግ ዝነበረ መታዓቢተይ ባሃክዋ ንነብሰይ ኣንቲ ቦጅባጅ ንምንታይ ግን ናብታ ስቅያ ዝበዝሓ ሃገር ተፈጢርኪ ኢለ ጸርፍክዋ ኣዋጠርክዋ። ብጀካ ስቕታን ዕወታን ግን ክትምልሰለይ ኣይከኣለትን። እቲ ኣብ ገለ ክፋል ገጸይ ተሓሲሱ ዝነበረ ሓድሽ ደም ፊሊሞን ክጸርግ ድማ ኢደይ ናብ ገጸይ ክልእ ከም ፈተንኩ። ክልቲኡ ዳወይ ተኣሲሩ ስለ ዝነበረ ግን ክፈትሕ ይኹን ክሓክኽ ዓቕሚ ይነበረንን። ኩሉ ህይወተይ ቁርፅርፅር ኢልኒ ብርብዓት ዘቕበብኩ። ንልቕሶ ዝኾን ሓይሊ ግን ካበይካ ክምጽእ። ዓመ ተስፋዮም ምሕንኳ ኢና ኣጋምሸት ከባቢ ሰዓት 3 ገደም ዝኣተና። ፊሊሞን ገደም ኣብ ምእታው ትንፋሱ ካብ ነፍሱ ወፅያ ምንባራ ድሒርና ኢና ፈሊጥና። እቶም ሓለውትና ነቲ ሬሳ ኣበይ ከም ዝቐብሮ ኣይፈለጥናን። ድሕሪ ከም ሰማዕክዎ ግን ድገ ዝተባህለ ፐርሰናልን ዓብደለጢፍ ዝተባህለ ሕልና ዝነበሩ ኣባልን ኮይኖም ነተን ኣዋልድ ተላብዮምን ከም ዝኸዱ ፈለጥኩ።
لبوኦም كم ዝስዕብ ነበረ ፊልሞን ሞይቱ ስለ ዝኾነ ስድራ ግድን ክፈልጡ ኣለዎም ነቶም ኣወዳት ክንነግሮም ስለ ዘይከኣልና ነዚ ከቢድ ሕድሪ ናባ ክነብሎም ኣለና እንተዘይኮይኑ ኣብዚ ብዘይግቡእ ወግዒ ተቐቢሩ ሞቱ ነጋሪ ዘይብሉ መባሳበሲ ስድራ ክኾን እዩ ዝብል ለበዋ ነበረ ድገ ኦርኒክ ናይ ፊልሞን ሂብዎን እኳ እንተነበረ ህፁፅ ኣኼባ ተገይሩ ነዚ ምስጢር ናብ ዝኾነ ኣካል እንተበፂሑ ደመን ደም ከልቢ ከም ዝኽክዖ ምስተነግራ ግን ንስድራ ፊልሞን ክትሕብር ተብዓት ትረክብ ሰብ ኣይተረኽበትን ኣብ ፊትና ቆይመን ግን ደርፊ ኣምሲለን ብዘይማ ወዲ ቀሪን ከም ዝናበላ በኸያሉ ኣልቀሳሉ ቆዘማሉ ንሕና እውን ምስአን ቆዘምና ኣይበደልኩን ማማናዓኺ ስግሮ ዶቤ ሓሲበ በጃኺ ኣይበደልኩን ማማናዓኺ ለውጥ ሓሲበ በጃኺ ክሳብ ሓለፍትና ምስጢሩ ተረዲዎም ከፈራርሑና ዝመፁ ኩልና ወድና ጓልና ተጠጣማሚትና ነቲ ንቡር ዘይረኸበ ሬሳ መትዓቢተይ ብዘይ ወግዒ እናደረፍናን እናበኸና ናፋነናዮ ድሒሮም ግን ኣባላትና መፅዮም ከም ዘግባዕብዑልና ነቲ ባዕሉ ንሞተ ዘኸደ ሰብ ክትበኺሉ ዘይኮነ ብተግባሩ ክትሓዝኑሉ ክትሓፍሩሉ እዩ ዘለኩም ብስግሮ ዶብ ተታሒዙ ስውእ ከይበሃል ባዕሉ ነብሱ ትፍዩ በሉና ንብሎ ይነበረናን ብድሕሪ ዝውዕዞና ብመራኽብ ቀጸልና 3 መዓልትን ለይትን ተጓዒዝናን ድማ ሓሌብ ኣተና ካብ ሓሌብ ናብ ክሌማ ሳጎምና ድሕሪ ናይ 3 ወርሒ ተዓሊም ምዝዛምና ድማ ናብ ዓሰብ ተመደብና ዓሰብ ኣቲና ዓመተ መንፈቕን ክሳብ ንገብር ኣብ መስራይን ስድራ ፊልሞንን ይፈልጥ ኣይነበርኩን ሞት ፊልሞን ዓርከይ ብመን ብኸመይ ክነግርና ተጽበኹን ከለኹ ግን ሓደ መዓልቲ ብመራሒ ብርጌድ ይጽዋዕ ከም ዘለኹ ተነግረኒ ንመራሒ ብርጌድና ብኣካል ርኤ ይፈልጥኒ እንታይ ስለምንታይ ጸዊዕኒ ዘይምፍላጠይ ከዓ ፍርህ ክስማዓኒ ጀመረ ካብዞም ኩሎም ብጾተይ ኣነ ጥራይ ክጽዋዓሉ ዝተደለኹ ምኽንያት ኣይተረዳእንን ስለምንታይ ግን ህይወት ኣብ ስለምንታይን ክንምንታይን ሓሳብ ተዋሒጣን ከላ ድማ ካልእ እንተታት ኣልዒለ ጨንቕ እኳ ኣደ ፊልሞን ዝተጫናነቐ መንፈስ ሒዘንን ናብ እንዳ እዚ ክፍለ ሰራዊት ከይደን ኣቐድም ኣቢለን ዳሃይ ኣጥፊኡ ዝነበረ ወደን ዳዮ ክገብራ ዝገበሮ ጻዕሪ ሰመረለንን ወደን ካብ ሓሽፈራይ ናብ ዓሰብ ከም ዝኸደ ተሓቢርወን መፅን ወድኽን ካብ ሓሽፈራይ መፀናን ምስ ሰባህላ ድማ ሓሽፈራይ ተመሊሰን ሓሽፈራይ ከይደን እውን ተመሳሳሊ ናይ ምትላል መልሲ ተዋሂቦን ፊልሞን ምስቶም ናብ ዓሰብ ዝተሰዱ ሰዲድና ያለና ድማ በልወን ወላዲታ ከም ዝገብራ ሓርበተን ተስፋ ግን ኣይቆረፀን ዝወለደ መዓዝ ተስፋ ቆርፅ ኮይኑ ገላ ሓበሬታ ሒዘን ከዓ ናብ ዓሰብ ክምለሳ ግዴታ ኾነን ምስ ወድኽ ዝተበገሱ ኣብ ዓሰብ ኣለዎ እሞ ንዖም ሕቶቶኦም ተባህላ ስለዚ ድማ ብመራሒ ብርጌደይ ተጸዊዐ ምስ ካልአይተይ ናብ ኦፊሱ ዝኣተኹ ንመራሒ ብርጌድና ምስ ረኣኹ የዒንተይ ምእማን ሰኣንክወን መራሒ ብርጌድና ገብሪ ህይወት ፀሃየ ገባር እዩ ዝነበረ ገባር ዓርክቦ ፊልሞን መጋድልቲ ናይቲ ህዝቡ ሰላም ረኺቡ ኣብ ሃገሩ ብናጽነት መታን ክነብር ኣብ ርእሱ ማሕተም ምስኩጆ ዘቐመጠ ናይ ገድሊ ብጻ እዩ ገባር ኣብ መጀመርያ እንተዘይኮይኑ ናይ ምድንጋር ይኹን ናይ ፍርህ ስምዒት ከይረኣየ ዝዛረበኒ ነይሩ ቅድሚ ሕጂ ከምዛ ዘይረኣየንን ከምዛ ዘይንፋለጥን ድማ ሕቱኡ ጀመረ ቅድሚ ዋርሕ ናብ ክሌማ ክትመፁ ከለኹም እንታይ ኣጋጢሙኩም ነይሩ ሓቲትና ክልተ እሱራት ካሃድሙ ኩሉ እቲ ሓደ እግሩን ኢዱን ተሰይሩ ፊልሞን ድማ ርእሱ ምስ ቅጥራን ጥንቁላሓት ተራጺሙ ርእሱ ተተኪሱ እንከሎ ብኣባላት እውን ተዳጊሙ ህይወቱ ሓሊፉ ክልቴና ብዘይፍርሂ እታ ሓቂ ነገርናዮ እቶም ኣባላት ትፈልጥዎም ኢኹም እወ መልክዖምን ቁፅሮምን ብልክዕ ንፈልጦ ኢና እታ ጓል ስቒላ ነይራ ኣነ ንሕንቅጭን ግዲ መፂኒ ዝበዝሕ ናይ ትሕቶታት ዝምልሶ ነይረ ጽቡቕ ተረጋጊኡ ተዛረበ ኣዲ መፂ ኣላ ቀጸለ ኣብዚኣ ክትፈልጥዋ ዘለኩም ግን ነብስኹም ተሓሊላ እንትኾንኩም ፊልሞንና ማውትኡን ዘይምፍላጥ ከደይኩም እዩ መደረ ኣይተዓሹ ኣብ ኪደት ውድድርና ርኢኻ ከም ዘይረኣኻ ሰሚዕካ ከም ዘይሰማዕካ እዩ ዝኽየድ ምኽንያቱ ርኤ ብዙሕ መዘዚ ዘለዋ ህይወትኩም ተደልዋ እንትኾንኩም ኣይረኣናን ኣይሰማዕናን ምባል ከደይኩም እዩ ክብል ሰፊሕ መረዳእታ ሃበና እንታይ ብል ኣሎ ሰኣን ምግንዛብ ብኻልእ ተረዲኡ ኸይከውን ክሳብ ዝጠራጠር ኮንኩ ወዲ መጋድልቱ ናጽነት መዋጽእቱ ወዲ ዓርኩ ሞይቱ እናፈለጠ ነታ ብሰንኪ ምጥፋእ ደሃይ ውልዳ ግሃ ዓብዒብዋ ሽኮርያ ዝሓመመት በዓልቲ ምርኩስ ኣደ እናረኣየ ኣብ ማዋታው ፊልሙን ተነጊርዎ እናሃለወ እናሰምዐ ሶቕ መባሉ ካብ ነብሰይ ጸላእኮ ልዕሊኡ ግን
ስደት ካብ ዝወፅእ 8 ዓመታት ገይረ ስድራ ፊሊሞን ወዶም ሞይቱ ድብህየት ኣሎ ከይፈለጡ ብቕባእ ሲኢኖም ኣብ ከልበትበትን ጓህን ሕማምን እናሃለዉ መርድእ ፊሊሞን ከይነገርክዎም ክሳብ ሎሚ ስቕ መባለይ ነፍሰይ እናፈንፈንኳ እነብር ኣለኹ።